شالوم شالوم ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም ከመይ ጸኒሕኩም ዝበለጸ ቃል ንድበለጸ መዓልቲ ዝብል ፕሮግራምና እዩ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና ሎሚ ንካፈሎ ቃል ድሕሪ ጎይታ መቕባልና ብሓጢኣት ምስ እንወድቕ እንታይ ንግበር ድሕሪ ጎይታ መቕባልና ኣብ ህይወትና ብሓጢኣት ምስ እንመላለስ ኣብ ህይወትና ድኻም ብዘጋጥመና እንታይ ንግበር ብልክዕ ሓጢኣት ክንገብር ናይ እግዚአብሔር ፍቓድ ከም ዘይኮነ ኩልና ጽቡቕ ጌርና ንፈልጦ ኢና ነገር ግን ኣብቲ ብድኻም ኣብቲ ብሓጢኣት ኣብቲ ብውድቀት ንመላለሰሉ ግዜ ግን ከመይ ጌርና ኢና ነቲ ብሓጢኣት ድወደቕናዮ ግዜ ክንሓልፎ ንኽእል ከመይ ጌርና ኢና ነቲ ብሓጢኣት ድደኸምናዮ ድኻም ክንዕወተሉ ንኽእል ክልተ ነገር ሕሰቡ ብሩኻት ሓጢኣት ክንገብር ፍቓድ ኣምላኽ ኣይኮነን ብሓጢኣትና ንህይወትና መጨረሻ ክንገብረላ ፍቓድ ኣምላኽ ኣይኮነን ጸላኢ ነቲ ዝደኸምናዮ ድኻም ተጠቂሙ ከምዘይ ንቕጽል ክገብረና ፍቓድ ኣምላኽ ኣይኮነን ጸላኢ ነቲ ዝወደቕናዮ ውድቀት ተጠቂሙ ብኽሲ ደው ከብለና ፍቓድ ኣምላኽ ኣይኮነን ክንኩነን ፍቓድ ኣምላኽ ኣይኮነን ምኽንያቱ መጽሓፍ ቅዱስ ሓደ ካብ ክርስቶስ እንተዳ ኣልዩ ኮነነ የብሉን ይድብል ስለዚ ከመይ ጌርና ኢና ነቲ ዝደኸምናዮ ምዕራፋት ናይ ህይወትና ብዘይተኾነነ ኣተሓሳስባ ንዕወት ንወፅእን ንናሳሕን ንመለስን መጽሓፍ ቅዱስ ክዛረብ ከሎ ከምዚ ኢሉ ኣሎ ኣብ ቀዳማይ ዮሃንስ ምዕራፍ 1 ካብ 8 ደሎ ሓጢኣት ይብለይን እንተበልና ንርእስና ነጥብር ኣሎና ተሓቁና ባና ያለን ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃውን ከንጽህና እሙንን ጻድቕን እዩ ሓጢኣት ኣይገበርና እንተበልና ግን ሓሳቡ ንገብሮ ቃሉ እውን ኣባና የለን ረይ ብሩኻት ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃውን ከንጽህና እሙንን ጻድቕን እዩ እግዚአብሔር ኣምላኽ ኣብ ህይወትና ስለ ሓደ ነገር እሙንን ጻድቕን እዩ ስለምንታይ እንድሕር ኢልኩምኒ ስለቲ ኣብ ቅድሚኡ ተንበርኪኽና ዝተጣዓስናሉ ኣብ ቅድሚኡ ተንበርኪኽና ዝተነሳሕናሉ ስለቲ ኣብ ቅድሚኡ ዝገለጽናዮ ድኻማት ይቕረ ክብለልናን ካብ ኩሉ ኣበሳና ድማ ከንጽህናን እሱሲ እሙንን ጻድቕን እዩ እግዚአብሔር ኣምላኽ ኣብታ ሓጢኣትና ዝተናዘዝናሉ ግዜ ክፈርደና ኣይኮነን ድብል ኖ ካብቲ ኣብ ሓጢኣት ኣውዲቑና ዘሎ ዓለም ከንጽህና ከናግፈና እሙንን ጻድቕን ኣምላኽ እዩ ሓደ ነገር ሓዙ ኣብቲ ዝደኸምኩሉ ሙሉ ግዜ ኣብ ዝተፈላለየ ናይ ድኻም ወቕትታት እንድሕር ኣለኹም ዝተፈላለየ ደይድሊ ነገር ልምድታት ኣብ ህይወትኩም እንድሕር ኣሎ ኮይኑ ብልክዕ ኣዘ ክርስቲያን ማንም ዳግም ዝተወለደ ባሂልዎ ሓጢኣት ድገብር የለን ማንም ዳግም ዝተወለደ ባሂልዎ ብናይ ድኻም ጎደና ድኸይድ የለን ነገር ግን ብዝተፈላለየ መንገዲ ኣብ ህይወትኩም ድኻም ክመጽእ ይኽእል ኸውን ብዝተፈላለየ ናይ ድኻም ጎደና ክትሓልፉ ትኽእሉ ወላ ብኡ ክንሓልፍ ዘይግብአና እኳ እንተኾነ ነገር ግን ብኡ ክንሓልፍ እንተደኣኒ ህይወትና ረኺብናያ ነቲ ንሓልፎ ዘለና ጎደና ከመይ ጌርና ከም ንስዕረይ መጽሓፍ ቅዱስ ነግረና ዘሎ ኣብቲ ዝደኸምናሉ ግዜ እዚ ካብ ኣምላኽ ኣይኮንና ንሃድም ናብ ኣምላኽ ኢና ንጎይ ኣብቲ ዝተጋገናሉ ግዜ ካብ እግዚኣብሔር ኣይኮንና ንሃድም ናብ እግዚኣብሔር ኢና ንጎይ ድኻምና ውድቀትና ሒዝናስ ናብ እግዚኣብሔር ኢና ንመጽእ ንሱ ድማ ካብ ኩሉ ኣበሳና ከንጽህና እሙንን ጻድቕን ኣምላኽ እዩ ንምንታይ እንድሕር ኢልኩም ከምዚ ኢሉ መጽሓፍ ቅዱስ ኣብ ቀዳማይ መልእኽቲ ዮሃንስ ምዕራፍ 2:1 ኣቱም ደቀየ ሓጢኣት ምእንቲ ከይትገብሩ እዚ እጽሕፈልኩም ኣለኹ ሓደ እኳ ሓጢኣት ዝገበረ እንተሎ ኣብ ክልተ መቒሉ ወሪኢኹም ፍቓድ ኣምላኽ ሓጢኣት ክትገብሩ ይኮነን ኢሉ ግን ኢሉ እንድሕር ሓጢኣት ክትገብሩ ንርእስኹም ረኺብኩማ ኸኢሉ ሓደ እኳ ሓጢኣት ዝገበረ ድማ እንተሎ ኢሉ ጠበቓ ኣብ ኣቦ ኣሎና ንሱ ድማ ኢየሱስ ክርስቶስ እቲ ጻድቕ እዩ ንሱ ድማ ብናይ ሓጢኣትና መተዓረቕ እዩ ብናይ ሓጢኣት ኩሉ ዓለም ድማ እምበር ብናይ ሓጢኣትና ጥራይ ኣይኮነን ርኢኹም ብሩኻት ሓጢኣት እኳ ክትገብሩ ፍቓድ ኣምላኽ እንተዘይኮነ ካብ ድኻም ዝተላዕለ እንተደኣ ንርእስኹም ሓጢኣት ክትገብር ረኺብኩማ ሽዑ ሓደ ነገር ሕሰቡ ኢሉ ካብቲ ወዲቕኩምሞ ዘለኹም ውድቀት ዘተስእስሌኹም ዝጣበቕ ጠበቓ ኣለኩም ጽድቅኹም ዝኾነ ጠበቓ ኣለኩም ስለዚ ኩሉ ግዜ ኣብ ዝኾነ ከይዛት ክትዕወት እንድሕር ደሊኻ ናብ ጠበቓ ኢኻ ትኸይድ ንስኹም ድማ ኣብቲ ወዲቕኩምሞ ዘለኹም ከይዝ ክትዕወቱ እንድሕር ትደሊ ኮይንኩም ናብቲ ፍጹም ዘይሰዓር ናይ ህይወትኩም ጠበቓ ኢየሱስ ኢኹም ትመፁ ጉዳይኩም ናብ ኢኹም ሒዝኩምሞ ትመፁ ድኻማትኩም ናብ ኢኹም ሒዝኩምሞ ትመፁ ንሱ ድማ ሓያል ጠበቓ እዩ ብርቱዕ ጠበቓ እዩ ኣይሰዓርንካ እዩ ሃሌሉያ ኣየሕፍረኩምንካ እዩ ሃሌሉያ እዚ ጠበቓ ሃሌሉያ ኩሉ ጊዜ ዘዕውተካ ጠበቓ እዩ እግዚአብሔር ኣምላኽ ስሙ ይባረኽ
ስለዚ ሎማ ሓንቲ ሓደ መልእኽቲ እዩ ዘለኒ ሎሚ ጸላእን ኣእምሮኹም ብዝተፈላለየ መንገዲ ብዝገበርኩሞ ጌጋ ይኸሶ እንተዳ ኣሎ ብዝገበርኩሞ ሓጢኣት ይኸሰኩም እንተዳ ኣሎ ኮይኑ ኖ ግዲ የብልኩምን ናብዚ ጠበቓ ዝጠምቱ ናብዚ ጠበቓ ዝጉዳይኩም ኣቕርቦ እዚ ጠበቓ እዚ ድማ በቲ ስሌኹም ዝፈሰሰ ደሙ በቲ ስሌኹም ድዛረብ ደሙ ካብ ብዘሎ ኣበሳን ውድቀትን ከምልጠኩም እዩ ንሱ ሓያል ብርቱዕ መምለጢ ጠበቓ እዩ መጽሓፍ ቅዱስ ዝብል ቃል ኣሎ ኣብ ሚክያስ ምዕራፍ 7 ከምዚ ድብል ቃል ኣሎ ካብ 8 ኣቲ ጸላኢተይ እንተወደቅኩ ክትንስኤ ኣብ ጸልማት እንተተቐመጥኩ እግዚኣብሔር ብርሃነይ እሞ በኣይ ኣይትተሓጐሲ ንእግዚኣብሔር በዲለ እሞ ንሱ ነገረይ ክሳዕ ዝሓልፈለይ ፍትሑውን ክሳዕ ዘውፀለይ ንቕጥዑ ክጽመሙ እየ ናብ ብርሃን ከውፀኒ እዩ ጽድቂ እውን ከርኤኒ እዩ ሽዑ እታ ኣበያ ኣሎ እግዚኣብሔር ኣምላኽካ ዝበለትኒ ጸላኢተይ ክትርእያ ሓፍረት ክትክደን እያ ኣዒንተይ ክሪኣ እየን ሕጂ ከም ጭቃ መንገዲ ክትርገጽ ኢሉ ሪኢኹም ኣብ ጸልማት ኮይኑ እንታይ ዓይነታት ተሓሳስባ ኣለዎ ናብ ጽድቂ ኣምላኽ ከም ዝወፅእ ይሲ ከም ድስዕር ጸላኢቱ ድማ ከም ተሓፍር ከም ጭቃ መንገዲ ድማ ከም ትርገጽ ኣምላኽ ድማ ብርሃኑ ምዃኑ ኣብቲ ጽልምትምት ድበሎ ምዕራፍሲ ከምዚ ዓይነት ቃላት ይጥቀም ነይሩ ንስኹም ድማ ዝቓል ተጠቀሙሉ ናብ ጽድቁ ኣምጺኩም እዩ ናብ ብርሃኑ ኣምጺኩም እዩ እቲ ናብ ጽድቁ መጺኹሞ ዘለኹም ዓለም ነብቲ ደኺምኩሞ ዘለኹም ድኻም ኣውጅዎ ኣምላኸይ ጽድቀይ ይበልዎ ኣምላኸይ ብርሃነይ እዩ ኣንቲ ጸላኢተይ በኣይ ባህ ይበልኪ ከም ጭቃ መንገዲ ድማ ረጊጸክ ኣለኹ ምኽንያቱ ጠበቓይ ብርቱዕ እዩ ብምባል ካብ ዘለኹም ሕጂ ተስኡ ካብ ዘድከመኩም ሕጂ ተስኡ ድኻማትኩም ክጸቕጠኩም ኣይተፍቅዱሉ ንድኻማትኩም ግን ብምሕረትን ጸጋን ናይ ዝሓያል ጠበቓ ስራሕን ተዓወቱሉ እሱ ብርቱዕ ጠበቓ ናይ ህይወትኩም እዩ ንሱ ንብዘሎ ኣበሳኹም ይቕረ ክብለልኩም ከንጽህኩም እሙነን ጻድቕን እዩ ጸላኢ ብኽስነ እምሮኹም ክጻወተሉ ከይተፍቅዱ ንስኹም ብክርስቶስ ሕጂ ናብቲ ዘለኹም ድኻም ውፅኣት ሓራ ኢኹም ኮነነ ኸ የብልኩምን ሕጂ ተስኡ ሻሎም